ሰላም ዝኸበርኩም ተዓዘብትና፣ ሎሚ ሒዝናልኩም ቀሪብና ዘለና ዓምዲ ስፖርት ትምት ኮይኑ ንዓኹም የዘናግዕ ኢልና ናባኹም ነብሎ ኣለና። ምትብባዕኩም ኣይፈለየና። ሼር፣ ሳብስክራይብ፣ ላይክ እንዳገበርኩም መደባትና ንኽትከታተሉ ብኽብሪ ንዕድም። ኣብ ብርኮም ዘስተንፍሱ ደቂ 40 ከዋኽብቲ ኩዕሶ ዓለም። ምስ ዕድመ እንክለዓል ብዛዕባ 40 ዓመት ዝበሃል ብዙሕ እዩ በብኣንፈቱን ባህሉን። ኣብ ገለ ገለ ቦታታት ደቂ 40 ዘርባዕባዕ ዝብል ዕድመ ከም ዝተፋረቐን ጸዓትን ረስኒ ንእስነት ከም ዝዛሕተለን ዝገልጽ ኣበሃህላ ሰሚዕኩም ትኾኑ ኢኹም። ብኣንጻሩ ዝኻዕበተ ተመክሮ፣ ዘማእዝኖ ዝበለጸ ሚዛን ርድኢት፣ ሰፊሕ ልቦናን ውልቃዊ ዕቤትን ኣርባዓታት ዝገልጽ ህይወት ኣብ 40 እዩ ዝፍልም ዝብል ጽዋ እውን ኣሎ። ብሂላት ብዘየገድስ ግን ስነ ህይወት ባዮሎጂ ዘምጽኦ ዘይከሓድ ለውጢ እውን ኣሎ። ንወዲ ጓሉ ኣብ ብርክኻ ምስትንፋስ ተቋርጸሉ እዩ ዝኸውን ዘሎ። ናበይ ክነብለኩም ከም ዘለና ድሮ ኣሚትኩም ትኾኑ። ዕድመን ብቕዓትን ተጻወትቲ ኩዕሶ እግሪ እዩ እቲ ዛዕባ። ተጻወትቲ ኩዕሶ እግሪ ካብቶም ቀልጢፎም እርጋን ዘርክቦም ኣብ ቀንዲ ዓውዲ ስርሖም ብኣጋ ዝእለዩን ጥሮታ ዝወጹን እዮም። ከምኡ ስለ ዝኾነ ድማ እዩ 30 ስግር ምስ በልዋ ዘለዎም ዋጋ ከንቆልቁል ዝረአ። ነዚ በዲሆም ዝደምቁ ሓያሎ ደቂ 40 ከዋኽብቲ ኩዕሶ ዓለም ግን ኣለዉ። ኣብ ብርኮም ዘስተንፍሱ ዕድመ ቁጽሪ ንዝብል ብሂል ዝኹልዑ። ሮናልዶ 40 ኣትዩ ኣሎ። ሓደ ካብ ድሙቓት ከዋኽብቲ ኩዕሶ እግሪ ዓለም ዝኾነ ክርስትያኖ ሮናልዶ ቅድሚ ክልተ መዓልቲ 40 10 መሊኡ ኣሎ። እቲ ሓሙሽተ ሽልማት ባሎን ዲኦር ዝተጎናጸፈ ፖርቱጋላዊ ኣጥቃዓይ ዋሕዚ ሸቶታት እናቐጸለ እዩ ወዲ 40 ኮይኑ ዘሎ። ኣብ ፕሮ ሊግ ንግስነት ስዑዲ ዓረብ ዝጻወት ዘሎ ሮናልዶ ኣብ ዝሓለፈ ሶኒ ክልተ ሸቶታት ብምምዝጋብ ነቲ ኣብ ልዕሊ 20 ዓመት ዘመዝገቦ ሸቶታት ናብ 923 ኣብጺሕዎ ኣሎ። እቲ ምስ ዓበይቲ ክለባት ስፖርቲንግ፣ ማንቸስተር ዩናይትድ፣ ሪያል ማድሪድ፣ ጁቬንቱስ ከምኡ እውን ኣልነስር እልቢ ዘይብሉ ዋንጫ ዝዓተረ ወትሩ ቁጽሪ 7 ማልያ ዝወዲ ሮናልዶ ስሩዕ ኣጥቃዓይ ሃገራዊ ጋንታ ኮይኑ ይቕጽል ምህላውን መርኣያ ዕድመ ዘይገደቦ ብቕዓቱ እዩ። ሮናልዶ ቁጽሪ ሸቶታቱ 1000 ከይደፈነ ሳእኑ ዝድርብ ይመስልን እዩ ዘሎ። CR7 ግን ንበይኑ ኣይኮነን። ኣብ ታሪኽ ስፖርት ብዙሓት ብሩሃት ደቂ 40 ኣያታት ኣለውዎ። ፍራንቸስኮ ቶቲ ነቲ ውሩይ ኢጣልያዊ ዓንዲ ማእከል ካብ ብዙሓት ካልኦት ፍሉይ ዝገብሮ ምስ ሓንቲ ጋንታ ፈሊሙ ምስኣ ናይ ጸወታ ዕድሚኡ ዝዛዘመ ምዃኑ እዩ። ፍራንቸስኮ ቶቲ ኣብ 1993 ወዲ 16 ዓመት እንከሎ ምስ ክለብ ሮማ ዝተጸንበረ የዒንቱን ኣእጋሩን ናብ ካልእ ከየበላ ጫምኡ ኣብ ሜዳ ጂያሎሮሲ ኣብልይወን። ምስታ ጋንታ ኣብ 786 ግጥማት ብምስላፍ ድማ ክብረ ወሰን ሮማ ሒዙ ይርከብ። ብዘይካዚ 307 ሸቶታት ብምምዝጋብ እውን ኣብታ ጋንታ ተወሳኺ ክብረ ወሰን ተጓናጺፉ እዩ። ቶቲ ወዲ 22 ዓመት እንከሎ እዩ ሓለቓ ጋንታ ሮማ ክኸውን በቒዑ። እዚ ድማ ኣብ ታሪኽ ሰሪኣ ቀዳማይ ሊግ ኢጣልያ ፈሊሙ እዩ ነይሩ። ኣብ ዓመተ ውድድር 2001 እታ ጋንታ ዋንጫ ሰሪኣ ክትዓትር ግደ ቶቲ ቀሊል ኣይነበረን። ንመወዳእታ ግዜ ምስታ ክለብ ዝተሰለፈሉ ግዜ 28 ጉንበት 2017 ወዲ 40 ዓመትን 8 ወርሕን ምስ ኮነ እዩ ነይሩ። ቴዲ ሸሪንግሃም። እንግሊዛዊ ቴዲ ሸሪንግሃም እውን ወዲ 42 ዓመት ምስ ኮነ እዩ ኣብ ዓመተ ውድድር 2007 2008 ጫምኡ ሰቒሉ። እቲ ፕሮፌሽናል ጸወትኡ ብዕቱብ ምስ ጋንታ ሚልዋል ዝፈለመ ሸሪንግሃም ኣብ 1991 ብኖቲንግሃም ፎረስት ተመንጢሉ። ነዊሕ ከይጸንሐ ድማ ኣብ 1992 ናብ ቶተንሃም ስፐርስ ተሰጋጊሩ። ፕሪምየር ሊግ ኣብ ዝተፈለመሉ ዓመተ ውድድር ዝበዝሐ ሸቶታት ዘመዝገበ ተጻዋታይ ድማ እዩ ነይሩ። እንተኾነ ግን ናብ ማንቸስተር ዩናይትድ ምስ ሰገረ እዩ ዝያዳ ደሚቑ። ምስ ዩናይትድ ሰለስተ ዋንጫታት ፕሪምየር ሊግ ተዓዊቱ። ብዙሓት ደቂ 40ን ልዕሊኦምን ዝኾኑ ደገፍቲ ሬድ ዴቪልስ ዝያዳ ዝዝክርዎ ግን በታ ኣብ 1999 ኣብ ናይ ፍጻሜ ግጥም ቻምፒየንስ ሊግ ኤውሮጳ ዘመዝገባ ምስ ባየር ሙኒክ ማዕረ ዝገበረቶም ሸቶ እያ። ኣብ መወዳእታ ደሓር ኣሰልጣኒ ዝኾነ ኦለ ጉናር ሶልሻየር ብዘመዝገባ ካልኣይ ሸቶ ዩናይትድ ዋንጫ ተጎናጺፋ። ኣብ ዓመተ ውድድር 2001 ብሉጽ ተጻዋታይ ናይቲ ዓመት ኮይኑ ብማሕበር ጸሓፍቲ ኩዕሶ እግሪ ተሸሊሙ ነይሩ። ቴዲ ሸሪንግሃም ኣብ ታሪኽ ፕሪምየር ሊግ ብዕድመ ዝዓበየ ሸቶ ዘመዝገበ ብምዃኑ ክብረ ወሰን ሒዙ ይርከብ። በታ ወዲ 40 ዓመትን 268 መዓልትን እንከሎ ኣንጻር ፖርትስማውዝ ዘመዝገባ ሸቶ። ሮማሪዮ ኣብ 1998 ኣበይ ነይርኩም ትኾኑ? ኣብ 1994 ከ ኣብተን ዓመታት ዝተኻየደ ውድድር ኦሎምፒክ ወይ ዋንጫ ዓለም 10 ዓመት መሊእኩም እንተነይሩ 40 ኣቲኹማ ወይ ሓሊፍኩማ ኣለኩም። ዘልና ደኣ ድዩ ዝበለ ፍሉጥ ኮሜድያን ሳንዲያጎ ንሮማሪዮ ኣይትርስዕዎን ትኾኑ። ምኽንያቱ ሓደ ካብ ብሉጻት ኣጥቃዕቲ ኩዕሶ እግሪ ዓለም ዝኾነ ብራዚላዊ ሮማሪዮ ኣብቲ ኣብ 1988 ዝተኻየደ ውድድር ኦሎምፒክ ዝበዝሕ ሸቶታት ዘመዝገበ ተጻዋታይ ብምንባሩ እዩ ንፈለማ እዋን ኣብ ዓይኒ ክለባት ኤውሮጳን ኣፍቀርቲ ኩዕሶ እግርን ኣትዩ። ኣብ 1988 ካብ ዝዓበየላ ብራዚላዊት ጋንታ ቫስኮ ዳ ጋማ ናብ ሆላንዳዊት ክለብ PSV ኣይንድሆቨን ዝሰገረ ሮማሪዮ ጸኒሑ ናብ ባርሴሎና ጸንቢሩ ነይሩ። ኣብ ክልቲኤን ክለባት ድማ ብድምር 167 ሸቶታት ኣመዝጊቡ ክሳብ ኣብ 1995 ናብ ሃገሩ ተመሊሱ ምስ ጋንታ ፍላሜንጎ ዝጽንበር። ሮማሪዮ ኣውራ ተፈላጥነት ዘጥረየሉ ግን ሃገራዊት ጋንታ ብራዚል ዝነበሮ ኣበርክቶ እዩ። ንሃገሩ ኣብ ዝተሰለፈለን 70 ግጥማት 55 ሸቶታት ዘመዝገበ እቲ ኣጥቃዓይ ኣብቲ ብራዚል ዝተዓወተሉ ዋንጫ ዓለም 1994 ኣሜሪካ ብሉጽ ተጻዋታይ ናይቲ ዓመት ተባሂሉ ዝተሸለመ እዩ። ሮማሪዮ ወዲ 43 ዓመት ምስ ኮነ እዩ ካብታ ንመወዳእታ ግዜ ኣብ ሕዳር 2009 ዝተሰለፈላ ኣብ ሪዮ ዲ ጃኔሮ እትርከብ ክለብ ኩዕሶ እግሪ ኣሜሪካ ብወግዒ ካብ ኩዕሶ እግሪ ዓለም ተፋንዩ። ዋላ እኳ ኣብ ዝሓለፈ ዓመት ንሓጺር ግዜ ምስ ወዱ ሮማሪዮ ክስለፍ ናብ ጸወታ ተመሊሱ እንተነበረ። ሃቪየር ዛነቲ። ኣርጀንቲናዊ ሃቪየር ዛነቲ ካብ 1995 ጀሚሩ ን19 ዓመታት ምስ ኢጣልያዊት ክለብ ኢንተር ሚላን ዝነበረ እዩ። ዛነቲ ኣብ 862 ግጥማት ምስላፍ ኣብታ ነራዙሪ ተባሂላ ትፍለጥ ክለብ ክብረ ወሰን ሒዙ ይርከብ። እቲ ኣባል ሃገራዊት ጋንታ ኣርጀንቲና ነበር ኣብ ዓመት 2013 2014 መበል 41 ልደቱ ከብዕል ሰለስተ ኣዋርሕ ምስ ተረፎ እዩ ካብ ኩዕሶ ዓለም ተሰናቢቱ። እቲ ሓሙሽተ ዋንጫ ሰሪኣ ዝዓተረ ዛኔቲ ኣብ 2010 ድማ ኣብ ትሕቲ ኣሰልጣኒ ኢንተር ነበር ጆሴ ሞሪኖ ዋንጫ ፕሪምየር ሊግ ኤውሮጳ ክጓናጸፍ ዝበቕዐ ገዲም ተጻዋታይ እዩ። ኣብ ሃገራዊት ጋንታ ኣርጀንቲና እውን ኣብ 145 ግጥማት ምስላፍ ክሳብ ሕጂ ክብረ ወሰን ሒዙ ይርከብ። ኣብ 2011 ካብታ ሃገራዊት ጋንታ ተሰናቢቱ። ጂያንሉጂ ባፎን። ኢጣልያዊ ጂያንሉጂ ባፎን ብብዝሒ ዝተሰለፈሎም ግጥማት ኣብ ሰሪኣ ክብረ ወሰን ሒዙ ይርከብ። ብዓለም ደረጃ እውን ማዕሪኡ ዝተሰለፈ ሓላው ግዳያት የለን። ቡፎን ኣብ ነሓሰ 2023 ኣብ መበል 45 ዓመቱ እዩ ካብ ኩዕሶ ዓለም ጠቕሊሉ ተሰናቢቱ። ኣብተን ኣብ ሜዳ ኩዕሶ እግሪ ዝተሰለፈለን 28 ዓመታት ምስታ ንነዊሕ ዓመታት ዝጸንሓላ ጁቬንቱስ 10 ዋንጫ ሰሪኣ፣ ከምኡውን ንሃገራዊት ጋንትኡ ዋንጫ ዓለም 2006 ዓቲሩ። ኣብ ዓመት 2018 2019 ድማ ካብ ሰሪኣ ናብ ፈረንሳ ብምኻድ ምስ PSG ዋንጫ ቀዳማይ ሊግ ተዓዊቱ። ኣብ 2017 ብሉጽ ሓላው ግዳያት ናይቲ ዓመት ተባሂሉ ዝተሸለመ ቡፎን ዝተፈላለየ ሽልማት ክሓፍስ ዝበቕዐ ኮኸብ ኩዕሶ እግሪ እዩ። ከይረሳዕና ሓላው ግዳያት ክኸውን ዝደረኾ ወዲ 12 ዓመት እንከሎ ኣብ ዋንጫ ዓለም 1990 ተኣምር ክሰርሕ ዝረኣዮ ኣፍሪቃዊ ሓላው ግዳያት ካሜሩናዊ ቶማስ ኮኖ ምዃኑ ትፈልጡ ዶ? እቲ ውሩይ ሓላው ግዳያት ቡፎን ቅድሚ ጫምኡ ምስቃሉ ናብታ ዝዓበየላ ጋንታ ፓርማ ተመሊሱ ኣብ 19 ግጥማት ተሰሊፉ ምንባሩ እውን ከነዘኻኽረኩም ንፈቱ። ዝላታን ኢብራሂሞቪች። ህቡብ ስወደናዊ ኣጥቃዓይ ዝላታን ኢብራሂሞቪች ሓደ ካብዞም ድሙቓት ከዋኽብቲ ኩዕሶ እግሪ ናይዚ ቀረባ እዋን እዩ። ምስ ኢጣልያውያን መቀናቕንቱ ዝኾና ክለባት AC ሚላን፣ ኢንተር ሚላንን ከምኡውን ምስ ፈረንሳዊት ጋንታ PSG፣ እንግሊዛዊት ማንቸስተር ዩናይትድ ዝርከበን ጋንታታት ኣብ ዝተሰለፈሎም ግጥማት ከኣ ብድምር 511 ሸቶታት ዘመዝገበ እዩ። እቲ 14 ዋንጫ ሊጋት ኤውሮጳ ዝዓተረ ዝላታን ን11 እዋን ንሽልማት ባሎን ዲኦር ተሓጽዩ ነይሩ። ናይዚ ሓያል ኣጥቃዓይ ዘገርም ነገር ምስዚ ኩሉ ዘብረቕርቕ ዓመታቱ ዋንጫ ቻምፒየን ሊግ ኤውሮጳ ክዓትር ዘይተዓደለ ምዃኑ እዩ። ሓንቲ መጸናንዒቱ እታ ምስ ዩናይትድ ኣብ 2017 ዝዓተራ ብኻልኣይ ደረጃ ትስራዕ ዋንጫ ሊግ ኤውሮጳ፣ ኤውሮፓ ካፕ እያ ነይራ። እቲ ብዝሒ ዘመዝገቦ ሸቶታት ኣብ ሃገራዊት ጋንታ ስዊድን ክብረ ወሰን ሒዙ ዝርከብ ኢብራሂሞቪች ኣብ ዝተሰለፈለን 122 ግጥማት 62 ሸቶታት ኣመዝጊቡ። ኣብ መበል 41 ዓመቱ ካብ ኩዕሶ እግሪ ተሰናቢቱ። ምናልባት እቲ እናሓደረ ዝስውድ ዘሎ ኣጥቃዓይ እንግሊዛዊት ክለብ ኒውካስል ኤርትራዊ ስዌደናዊ ኣሌክሳንደር ኢሳቅ ክትክኦ ይኽእል ይኸውን፣ መን ይፈልጥ? ራያን ጊግዝ። ደገፍቲ ማንቸስተር ዩናይትድ ዘይርስዖ ካልእ ክሳብ ኣርባዓታት ዕድሚኡ ዝደመቐ ተጻዋታይ ድማ ብሪጣንያዊ ዌልሻዊ ራያን ጊግዝ እዩ። ዩናይትድ ከምዚ ሎሚ ከይኮነ ዓወታታ ኣብ ትሓፍሰሉ ዝነበረት እዋን ሓደ ካብቶም ኣብ ማእከል ዝቕልስዋ ዝነበሩ ኮይኑ 13 ዋንጫ ፕሪምየር ሊግ፣ ኣርባዕተ ዋንጫ FA ካፕ ከምኡ እውን ክልተ ዋንጫ ቻምፒየንስ ሊግ ኤውሮጳ ዝርከቦም 34 ዋንጫ ዝኾመረ እዩ። ኣብ ኦልድትራፎርድ ኣብ ዝነበረለን ዓመታት ኣብ 963 ግጥማት ዝተሰለፈ ጊግስ ምስ ሃገራዊት ጋንታ ዌልስ ድማ ኣብ 64 ግጥማት ተጻዊቱ። ጊግስ ምስታ ሓንቲ ካብ ድኹማት ዝበሃላ ሃገራዊት ጋንታ ብምንባሩ ኣብ ዓበይቲ ዓለም ለኻዊ ግጥማት ኣይተሳተፈን። እንተኾነ ግን ኣብቲ ኣብ ለንደን ዝተኻየደ ኦሎምፒክ 2012 ሓለቓ ጋንታ ብሪጣንያ ብምዃን ተሰሊፉ ነይሩ። ዓዲ እንግሊዝ፣ ኢንግላንድ፣ ስኮትላንድ፣ ዌልስን ሰሜን ኣየርላንድን ኣብ ኩዕሶ እግሪ ነናተን ሃገራዊት ጋንታ ኣለወን። ኣብ ኦሎምፒክ ግን ባንዴራ ብሪጣንያ ብምሓዝ ከም ሓንቲ ሃገር እየን ዝሳተፋ። ራያን ጊግስ ኣብ 2016 ኣብ መበል 40 ዓመቱ ካብ ኩዕሶ እግሪ ጸወታ ድሕሪ ምስንባቱ ተሓጋጋዚ ኣሰልጣኒ እታ ጋንታ ዝነበረ ሉዊስ ቫንጋል ኮይኑ ነይሩ። ፓውሎ ማልዲኒ። እቲ ኣብ ኩዕሶ እግሪ ዓለም ሓደ ካብ ዝበለጹ ተኸላኸልቲ ምዃኑ ዝንገረሉ ኢጣልያዊ ፓውሎ ማልዲኒ ምስ ክለብ AC ሚላን ጥራይ ኣሕሊፍዎ። ኣብተን ምስ ሚላን ዝጸንሓለን 25 ዓመታት ከኣ ኣብ 902 ግጥማት ተሰሊፉ። ንሸውዓተ ግዜ ዋንጫ ሰሪኣ ዝተዓወተ ማልዲኒ እታ ሮሰኔሪ ተባሂላ ትፍለጥ ጋንታ ሓሙሽተ ዋንጫ ቻምፒየን ሊግ ክትዓትር እውን ዓቢ ግደ ዝተጻወተ እዩ። ኣብ ሃገራዊት ጋንታ ኢጣልያ ኣብ 126 ግጥማት ዝተሰለፈ እቲ ገዲም ተጻዋታይ ቅድሚ ዋንጫ ዓለም 2006 ምብጽሑ እዩ ደጊም ኩዕሶ እግሪ ኣይኣኽለንን ኢሉ ተሰናቢቱ። ብደረጃ ክለብ ግን ኣብ 2009 እዩ ኣብ መበል 41 ዓመቱ ተሰናቢቱ። AC ሚላን ነታ ኣብ ጸወታ ዝኽደና ዝነበረ ማልያ ቁጽሪ 3 ንክብሩ ጡረታ ከም እትወጽእ ብምግባር እውን ንኣበርክቶ ናይቲ ኣብነታዊ ኮኸብ ተጻዋታይ ዝምስክር እዩ። ካዙዮሺ ሚዩራ። ሮናልዶ፣ ቡፎን፣ ማልዲኒ ኩሎም ረሲዕዎም። ጃፓናዊ ካዙዮሺ ሚዩራ ኣብ 2007 ወዲ 40 ዓመት ኣብ ዝኾነሉ ከይተረፈ ጥቓ ምስንባት ኣይቀረበን ነይሩ። ድሕሪ ሰለስተ ሰሙን መበል 58 ዓመት ልደቱ ከኽብር ዝዳሎ ዘሎ ሚዩራ ነበር ከይመስለኩም ግና ምስ ረስኑ እዩ ዘሎ። ኣብዚ እዋን እዚ ምስ ጃፓናዊት ጋንታ ኣትለቲኮ ሱዙካ ምስቶም ብዕድመ ደቁ ወይ ደቂ ደቁ ዝኾኑ ተጻወትቲ ሓኾት ይብል ኣሎ። እቲ ብደገፍቱ ንጉስ ካዙ ተባሂሉ ዝጽዋዕ ዘገርም ተጻዋታይ ኣብ 1986 እዩ ምስ ብራዚላዊት ክለብ ሳንቶስ ንፐለ ዘዕበየቶ ጋንታ ኩዕሶ እግሪ ፈሊሙ። ኣብ ዝቐጸሉ ኣስታት ኣርባዕተ ዓሰርተ ዓመታት ድማ ምስ ፓልሜይራስ፣ ጂኖሞ፣ ዲናሞ ዛግረብ፣ ቪሰል ኮበ፣ ሲድኒ ከምኡ እውን ኣብ ካልኣይ ዲቪዥን ትርከብ ፖርቱጋላዊት ጋንታ ኦሊቨርስ ተጻዊቱ። ኣብ 1990 ክሳብ 2000 ምስ ሃገራዊት ጋንታ ጃፓን ኣብ ዝተሰለፈለን 89 ግጥማት ድማ 55 ሸቶታት ኣመዝጊቡ። ካብተን ዝዓተረን 18 ዋንጫ እታ ኣብ 1992 ዝተጎናጸፋ ካፕ ኤስያ ትርከቦም። ኣብቲ ዓመት እውን ዝበለጸ ተጻዋታይ ኤስያ ኮይኑ ተሸሊሙ ነይሩ ንብለኩም። ሮጀር ሚላ፣ ኢል ሓዳሪ፣ ብዋልያ፣ ግሮበላርን ዊዓን። ሕጂ እውን ናብ ዋንጫ ዓለም 1994 ክንመልሰኩም። ኣብቲ ውድድር ካብ ዝተሳተፉ ኣፍሪቃውያን ንመን ትዝክሩ? ስምኩም ትረኸብ። እቶም ሓያል ናይ ምስካር ክእለት ዘለኩም እወ፣ እቲ ኣብ መበል 42 ዓመትን 39 መዓልታትን ዕድሚኡ ኣንጻር ሩስያ ሸቶ ዘመዝገበ ሮጀር ሚላ ማለትና እዩ። ዋላ እኳ እቲ ነዊሕ እዋን ሒዝዎ ዝጸንሐ ኣፍሪቃዊ ክብረ ወሰን ብማሪሻሳዊ ክሪስ ሌይ ኣፑ እንተተመንጠለ፣ ኣብ ዋንጫ ዓለም ሸቶ ዘመዝገበ ብዕድመ ዝዓበየ ምዃኑ ግን ዝወሰደሉ የለን። እቲ ኣብ ሰለስተ ዋንጫ ዓለም ንሃገሩ ወኪሉ ዝተሰለፈ ሚላ፣ ብፍላይ ኣብ 38 ዓመት ኮይኑ ዝተጻወተሉ ውድድር 1990 በሪሆም ካብ ዝመጹ ኣፍሪቃውያን ተጻወትቲ እዩ። እቲ ኣባል ናይታ ዘይጸዓዱ ኣናብስ ተባሂላ ትጽዋዕ ሃገራዊት ጋንታ ዝነበረ ሚላ፣ ካብ ጥሮታ ተመሊሱ እዩ ኣብቲ ውድድር ተሳቲፉ። ሮጀር ሚላ በቲ ኣብ ጥቓ ባንዴራ ኩርናዕ ኮይኑ እናሳዕስዐ ሸቶታቱ ብምጽምባል ወትሩ ዘይርሳዕ ዝኽሪ ዝገደፈ ኮኾብ ኣፍሪቃዊ እዩ። ኣብ ዋንጫ ዓለም ሩስያ 2018 ወዲ 45 ዓመትን 161 መዓልትን ዝነበረ ግብጻዊ ኢሳም ኢል ሓዳሪ እውን ኣባል ናይዞም ኣብ ኣርባዓታት ዝደመቑ ከዋኽብቲ እዩ። ኣብ ሸውዓተ ውድድር ዋንጫ ኣፍሪቃ ዝተሰለፈ ኢል ሓዳሪ ኣርባዕተ ግዜ ነታ ዋንጫ ክዓትራ ዝበቅዐ እዩ። ዛምቢያዊ ካሉሻ ብዋልያ እውን ካልእ ካብ ጥሮታ ተመሊሱ ክሳብ ወዲ 41 ዓመት ምስ ኮነ ከም ኣሰልጣኒ ተጻዋታይን ኮይኑ ዝተሰለፈ እዩ። ኣብ 2003 ኣብ መበል 68 ደቂቕ ከም ቲያር ኣትዩ ሓንቲ ሸቶ ምምዝጋቡ ድማ ይዝከር። ብተመሳሳሊ ሓላው ውላድ ሃገራዊት ጋንታ ዚምባብወ ዝነበረ ብሩስ ግሮበላር እውን ክሳብ ወዲ 41 ዝኸውን ከም ተጻዋታይ ኣሰልጣኒ ኣብቲ ስፖርት ምንባሩ ምጥቃስ ርትዓዊ እዩ። ኣብ መወዳእታ እቲ ባሎን ዲኦር ክዕወት ዝኸኣለ እንኮ ኣፍሪቃዊ ጆርጅ ዊያ እውን ወዲ 51 ዓመት ምስ ኮነ እዩ ኣብ መስከረም 2018 ንሃገሩ ንምዕዋት ናብ ጸወታ ተመሊሱ። እቲ ዘገርም ኣብቲ እዋን ኣብ ሊበርያ ኣብ ዝተኻየደ ፕረዚደንታዊ ምርጫ ተወዳዲሩ ድሕሪ ምዕዋቱ እዩ ነይሩ። ፈለማ ኣብ ዓለም ለኻዊ ውድድራት ኣብ 2002 ዝተሰናበተ ዊያ ወዲ 40 ዓመት ምስ ኮነ ተመሊሱ ምንባሩ እውን ይፍለጥ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና መደብ እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።